ሰላም ክቡራት ተዓዘብትና፣ ከመይ ቀኒኹም? ዘለናዮ ወርሒ ፈለማይ ወርሒ ናይ 2018 ኮይኑ፣ ወርሒ ጥሪ ኸኣ በቲ ኣብ ጥሪ ዝካየድ ውራያት እዩ መስለኒ፣ ጥሪ ዕብዲት ተባሂላ ትፍለጥ እያ። ናይ ሎም መዓልቲ ልዝብና ኸኣ ምስዚ ዝተሓሓዝ ኮይኑ፣ ባህሊ ምብጻሕን ምትሕግጋዝን እዩ ክኸውን። ባህሊ ምብጻሕ ካበይ ተጀሚሩ? ባህላዊ ድሕረ ባይትኡ ከመይ ይመስል? መሓሪ ዕቑባ ሚካኤል ጠዊል ይበሃል። ከምቲ ዝበልክዮ ቅንያት ሓድሽ ዓመት፣ ቅንያት በዓለ ልደት፣ ቅንያት ሓድሽ ፍርያት ስለ ዝኾነ፣ ርሑስ ሓድሽ ዓመት፣ ርሑስ በዓለ ልደት ይብል። መንቀሊኡ ከምቲ ዝበልክዮ ብዙሕ ክኸውን ይኽእል እዩ፣ ግን ካብቲ ብዝዓቕምና ንረኽቦ ማለት እዩ። ዝበዝሕ ኣብቲ ያታዊ ሕብረተሰብ እቲ ናይ ምብጽጻሕ ልምዲ ወይ እቲ ናይ ምብጽጻሕ ባህሊ ወርሓት ክራማት ምስ ሓለፈ ከም ዝጅምር ኢና ንፈልጦ ማለት እዩ። ሓረስታይ ካብ ሚያዝያ፣ ካብ መጋቢት ጀሚሩ ግራቱ ኣጸባቢቑ ኣብ ፍርያት ክሳብ ዝበጽሕ ክሓርስ፣ ክምሕስ ይኸርም። ሽዑ እትዋት ናይ እኽሉ ምስ ረኸበ ኸኣ፣ ስለቲ እትዋቱ ክብል ካብ ብዙሕ ወገናት ናይቲ ሕብረተሰብ፣ እንተ ብውሕጅ፣ እንተ ብጸልማት፣ እንተ ብበርቂ፣ እንተ ብዝናብ ተፈላልዩ ስለ ዝኸርም፣ ብርቱዕ ክራማት፣ ጨለማ ብልዎ እቶም ዓበይቲ፣ ብኸምኡ ተፈላልዩ ከሪሙ፣ ደሓር ቀውዒ መጺኡ፣ እንተሰሊቱ፣ ካብ እኽሉ ኣብ ዓውዲ ከይበጽሐ ኣቐዲምካ መባጻጽሒ ዝኾነካ እኽሊ ከተዳሉ፣ መሸላ እንተኾይኑ ትስልት፣ ዳጓሳሱ እንተኾይኑ ትስልት፣ ከምኡ መጋየሺ ዝኾነካ እኽለ ማይ፣ ትግየሽ ኮይንካ እኽለ ማይ ተዳሉ ብገዛኻ፣ ክትገይሽ እንተኾይንካ ኸኣ ሕምባሻ ድዩ፣ ሃንዛ ድዩ፣ ጎጎ ድዩ፣ ኣዳሊኻ ከም መግለጺ ናይቲ ምሉእ ክረምቲ ክትርህጸሉ፣ ክትሰርሖ ዝኸረምካ መግለጺ ሰናይ ምንዮትካ፣ እኽሊ ረኺብና ኣለና፣ ሽሻይ ሂብና ኣሎ እዝጊ፣ ኣብ ብላዕ ወስተ በጺሕና ኣለና ንኽትብል፣ ናብ ወገንካ ዝኾነ፣ ናብ ገጽካ ዝደሊ፣ ናብ በረኸትካ ዝደሊ፣ ናብ ንጋፍ እግርኻ ዝደሊ ትበጽሕ፣ ትገይሽ ማለት እዩ። እዚ ፈልጥ ብዝዓቕመይ ኣነ ብዛዕባ እቲ ናይ ምብጻሕ ነገር። መጀመርታ ስመይ ኣብርሃም ዘርአ ወዲ ሃለቃ ይበሃል። ከምቲ ክበሃል ዝጸንሐ፣ ከምቲ ጠዊል ክብሎ ዝጸንሐ፣ እቲ ናይ ድሕረ ባይታ፣ እቲ ሂስቶሪካል ባክግራውንድ ኣመጻጽኣ ናይ ምብጽጻሕ እንተርኢናዮ፣ ኣብ ግዜ ክረምቲ ሓረስታይ ወይ ድማ ዝዓበየ ክፋል ሕብረተሰብና ኣብ መጓሰን ሕርሻን ዝተመርኮሰ እዩ። ሕጂ እዚ ሕብረተሰብ እዚ፣ እቲ ኣብቲ ግዜ ክራማት ኣብ ሃለኽለኽ ኣብ ስራሕ ስለ ዝኸርም፣ መሬት ፈሽ ምስ በለ፣ ከምቲ ወለድና ዝብልዎ፣ ካብ ድሕሪ ቀውዒ ማለት እዩ፣ ካብ ጥሪ ንደሓር ዘሎ እዋን ነጸላኦም ኣጻዕድዮም ናብ ጎደቦታት፣ ናብ ርሑቕ ኣዝማዶም፣ ናብ ዝተፈላለየ ከተማታት ዋላ ክኸውን ይኽእል እዩ፣ ብዘየገድስ፣ ክዞሩ ይጅምሩ ወይ ድማ ክኸዱ ይጅምሩ ማለት እዩ። እዚ ክኾነሉ ዝኸኣለ እዚ ናይ ምብጽጻሕ ማለት እዩ። ሓደ እቲ ካብ ቀውዒ፣ ካብ ወርሒ ጥሪ ጀሚሮም እቲ ናይ ምብጽጻሕ ዝገብርዎ ምኽንያት ሓደ እቲ ካብቲ ጥላለት ናይ ክረምቲ ዝረኸብዎ ፍርያት እኽሊ ክኸውን ይኽእል እዩ። ንዕኡ ከም መእተዊ ሒዞም፣ ከም ገጸ በረከት ሒዞም እዮም ዝበጽሑ። ጥራይ ኢዶም ኣይከዱን እዮም። ማለት ካብ ሓደ ጎደቦ ናብ ሓደ ጎደቦ ክኸዱ ከለዉ ሲ ትሕዝቶታቶም ሒዞም እዮም ዝኸዱ ማለት እዩ። ንኣብነት ኣብዚ እንታይ ክንወስድ ንኽእል ኢና? ንግደት ክንወስድ ንኽእል ኢና። ሕጂ በቲ ናቶም ኣጸዋውዓ ዋላ ብገለ ከባቢ ክኸውን ይኽእል እዩ፣ ምሽሕዳር ኢሎም ዝጽውዕዎ እዮም። ኣብ ምሽሕዳር ሓንሳብ ምስ ከዱ እውን ብኡ ህልም ኢሎም እዮም ዝቕንዩ። ስለዚ ማለትሲ ኣስተሪሖም ከምዚ ብናጽነት እዮም ዝኸዱ። ከም ሃንዛ፣ ሕምባሻ ዝኣመሰለ ዓይነት ትሕዝቶታት ሒዞም እውን ይኸዱ እዮም ማለት እዩ። ስለዚ እቲ ምብጽጻሕ ብሓፈሻ ካብ ከምዝን ወዲ ከምዝን ዝተጀመረ ኮይኑ ይስምዓና፣ ኣነ እውን ከም መመላእታ ማለት እዩ። ሽመይ ኣሴል ዳዊት ይበሃል። እዚ ናይ ምብጽጻሕ ባህሊ ብዓብዩ ካብቲ ናይቲ ሕብረተሰብ ናይ ምድግጋፍ፣ ምትሕልላይ ባህሪ ዝነቅል ኮይኑ፣ ምስኡ ከዓኒ ነቲ ሕብረተሰብ ለቨላይዝ ንምግባር ወይ ንምምዕርራይ ከዓ ሓደ ኦኬዥን ተደልዩ ማለት እዩ፣ ወይ ከዓ ሓደ ናቱ መዓልቲ ይህልዎ። ስለዚ እቶም ንግደታት፣ ሓድሽ ዓመታት ወይ ከዓ ዝኾኑ በዓላት ክመፁ ከለዉ ንዕኦም ከም ሓደ ዓበይቲ ምኽንያታት ተጠቒሙ ኣብ ነንሕድሕዱ ዝደጋገፈሉ፣ ዝተሓጋገዘሉ መዓልቲ እዩ። ብልክዕ ብኸምዚ ኣብ ከምዚ ተጀሚሩ ክበሃል ኣይከኣልን። ዳርጋ ግን ኣብ ኩለን ብሄራትና፣ ኣብ ኩሉ ሕብረተሰብና ዝጸሉ ዓይነት ባህሊ እዩ ዘለና እቲ ምብጽጻሕ ማለት እዩ። ብዓቢኡ ግን ሓፍሽ ኣቢልካ ክትሪኦ ከለኻ እቲ ሕብረተሰብ ዘለዎ ናይ ምድግጋፍ፣ ናይ ምትሕልላይ ባህሪ ምስቲ ክብልዎ ዝጸንሑ ክራማት ምስ ተወደአ፣ እትዋት ምስ ተረኽበ፣ ነቲ እትዋት ከም ሓደ ናይ ሓልዮት ዝጎደሎ እንተሎ እንዳሃቡ፣ እቲ ካልእ እቲ ዘይብሉ ነቲ ዘለዎ ብዓይነት እኽሊ ድዩ፣ ብገንዘብ ድዩ፣ ብኻልእ ንዋት ድዩ፣ እንዳተተሓሓዚኦም ዝያዳ ነቲ ናይ ምድግጋፍ መንፈስ ናቶም ንምርዋይ ዝገብርዎ ሓደ ኣጋጣሚ እዩ ማለት እዩ እቲ ምብጽጻሕ ዝበሃል። ሕራይ፣ ኣማኑኤል ጎይቶም እበሃል። ንእሽተይ ክውስኽ፣ ኢሎሞ ስለ ዝኾኑ ኩሉ ማለት እዩ። ሕጂ ምብጽጻሕ ወይ ምብጻሕ ከኣ ኣብ ሓጎስ ጥራይ ኣይኮነን ማለት እዩ። እቲ ባህልና ዋላ ኣብ ሓዘን ትበጽሕ፣ ኣብ ዝሓመሙ ትበጽሕ ማለት እዩ። ኣብቲ ሓጎስ ክኸውን ከሎ ኣብ ንግደት ዲኻ ክትከይድ፣ ስእለት ዲኻ ክትከይድ፣ ኣብ መርዓ ዲኻ ክትከይድ፣ ጥምቀት፣ ኣብዚ ኣብ ኩሉ ክትበጻጻሕ ትኽእል ኢኻ ማለት እዩ። ኣብ ሞት፣ ኣብ ሓዘን፣ ኣብ ዝሓመመ ሰብ፣ ኣብ ዝኾነ ሓደጋ ዘጋጠሞ ሰብ ከኣ ትበጻጻሕ። እዚ ከኣ እቲ ባህሪ ናይቲ ሕብረተሰብ ናህና እዩ ማለት እዩ። እዚ እውን ኣሎ እቲ ምብጽጻሕ። ከምዚ ተኾይኑ እቲ ባህላዊ ድሕረ ባይትኡ ሲ ሕጂ ኸ ከመይ ኣለና መንእሰያት ንበጽሕ ዶ? ተመሳሳሊ ባህሊ ድዩ ዘሎ ዋላ ተቐይሩ እዩ? ኣብ ከመይ ኩነታት ኣሎ? ሽመይ ልዋም መብራህቱ ይበሃል። ኣመጻጽኣ ባህሊ ከምዚ ክብልዎ ዝጸንሑ እንድዩ። ሕጂ ናበይ ንኸይድ ኣለና ወይ ከመይ ኣለና ክንብል ተኾይንና ግን ይፈላለዩ ካብ ግዜ ናብ ግዜ ማለት እዩ። ድኾነ ሕብረተሰብ ነናቱ ዝኾነ ባህሊ ኣለዎ፣ ነናቱ ዝኾነ ባህሊ ምብጽጻሕ እውን ኣለዎ ማለት እዩ። ኣብ ናይ ሕብረተሰብና መጺና ክንዛረብ ተኾይንና፣ ኣነ ብወገነይ እኮ ካብ ከምዚ ጀሚሩ ክንብል ንኽእለሉ ዘሎ ኮይኑ ይስምዐንን እዩ። ምኽንያቱ ኩሉ ግዜ ሓደ ሶሳይቲ ሲ ተኣኪቦም ዝነብሩ ሕብረተሰብ ካብ ኮኑ፣ ኣብ ነንሕድሕዶም ከኣ ምትሕግጋዝ፣ ምትሕልላይ ክሳብ ዝሃለወ፣ ሰብ ከኣ ኣብ ሓጎሱ እንቋዕ ሓጎሰካ፣ ኣብ ሓዘኑ ድማ ሕማቕ ረኺብካ ኢልካ ምብጽጻሕ ሲ ካብ መጀመርታ ዝነበረ ጌና እውን ዝቕጽል ዘሎ እዩ። ምስ ግዜ ተሪእና ግን ምስ ምዕባለ፣ ምስ ዝተፈላለዩ ዝጸልዉና ነገራት እናተለወጠ ዝመጽእ ዘሎ ኮይኑ ይስምዐኒ። ኣብ ናይ ካልእ ሶሳይቲ እንተመጺና ዓቢ ለውጢ ዘለዎ እዩ። ኣብ ናይ ሶሳይቲ ናይ ኤርትራ፣ ህዝቢ ኤርትራ ግን ቁሩብ እቲ ለውጢ በብቁሩብ እዩ። ማይስ ከምዚ ቅልጡፍ ለውጢ ኣይኮነን፣ ግን በብቁሩብ ኮይኑ ግን ከኣ ገለ ገለ ካብቲ ኣዝዩ ዝድነቕ ባህሊ ናይ ህዝብና እናጠፍአ ዝኸይ ዘሎ ኮይኑ ይስምዐኒ፣ ብፍላይ ኣብ ምብጻሕ። ነዚ ክጸሉ ዝኽእል ከኣ ብዙሕ ነገራት ኣሎ። ምስቲ ምዕባለ ደቂ ሰባት ስራሕ ነብዝሕ፣ ብዙሕ ነገራት ዝውጠካ ኣሎ። ከተማውነት ክመጽእ ከሎ እውን ካብቲ ሕብረተሰብ እናተፈለኻ ትኸይድ ኣለኻ፣ ካብ ኣቦኻ፣ ካብ ኣዴኻ፣ ካብቲ ናትካ ቤተሰብ እናረሓቅካ ትኸይድ ኣለኻ። ዘይምስትውዓል እውን ኣሎ። ገለ ክሕገዝ ዝግብኦ ሓውኻ ወይ እንቋዕ ሓጎሰካ ወይ ሕማቕ ረኺብካ ዝበሃል ሕብረተሰብ ከሎና፣ ሰባት ከለውና ምሳና፣ ሰኣን ምስትውዓል፣ ሰኣን ግዜ እናረሓቅካ ትኸይድ ማለት እዩ። ሕጂ ብዙሕ ክጸልወና ይኽእል እዩ። ንሱ ኸኣ ግድን ማይሲ ክንዓግቶ ኣይንኽእልን ኢና፣ ግን ሚኒማይዝ ክንገብሮ ንኽእል ኮይኑ ዝስምዐኒ ማለት እዩ። እቲ ምብጽጻሕ ሕጂ ኣሎ እንድዩ። ኣሎ ክንብል ከለና ግን ብዘይተጸልወ ኣይኮነን። እቲ ሓፈሻዊ ትምህርቲ ኣሎ፣ ስራሕ ኣሎ። ሕጂ በቢ ኣንፍኻ በቢ ወገንካ ናብቲ ዘንቀድካሉ ክስታይ ክትከይድ ትኽእል ኢኻ። ብዓብዩ ኸኣ እቲ ዘበነ ቴክኖሎጂ ምዃኑ ዓለም እንዳኸተመ ይኸይድ ምህላው ምስቲ ዘበናዊ ዓለም ምዃኑ ኸኣ እቲ መንእሰይ ከኣ እቲ ዝጸንሖ ማለት ሶሻል ቫልዩስ ንብሎም ወይ ድማ ማሕበራዊ ክብርታት፣ ከም እቶም ምብጽጻሕ ንብሎም ዘለና ኣብ ልደት ክኸውን ይኽእል፣ ፋሲካ ክኸውን ይኽእል፣ ዒድ ክኸውን ይኽእል፣ ብዘየገድስ ኣብ ጥምቀት ክኸውን ይኽእል፣ ኣብ መርዓ ክኸውን ይኽእል፣ ኣብ ሓዘን ክኸውን ይኽእል፣ ኣብ ዝተፈላለየ ኣጋጣሚታት ከምዚ ንብሎ ዘለና እንዳ ጎደለ እቲ ናቱ ክስታይ እንዳ ጎደለ እንዳ ጎደለ ይኸይድ ኣሎ። እቲ ናቱ ግራፍ ኢልና እውን ክንዛረብ ንኽእል ኢና። ምኽንያቱ እንተ ርኢኻዮ ብውልቂ ዋላ ክትሪኦ ትኽእል ኢኻ። ሓደ ዓርክኻ ኣብ ሓደ ሆስፒታል ዝሓመመ ሰብ ክንደይ ካብቶም ኣዕሩኽቲ እዮም ዝበጽሕዎ? ተምሃራይ እንተኾይኑ፣ ተምሃራይ ማይ ነፍሒ ንበሎ ንኣብነት፣ ካብዞም ዝፈልጦም 25 መንእሰያትሲ መነመን በጺሖሞ ወይ፣ መነመን፣ ኣራንሺ ዶ በናና ዶ ዋላ ጥራይ ዶ ንሱ ዘይኮነ እቲ መዐቀኒሲ፣ መነመን ከይዶም ናብቲ ሆስፒታል በጺሖሞ እንተ ኢልና፣ ሜይቢ ሰለስተ ኣርባዕተ ሰብ ክበጽሕዎ ይኽእሉ ይኾኑ። ካብዞም 25 30 ንብሎም ዘለና ሰባት ግን፣ እቲኦም ዝበዝሑ ግን ዳርጋ እቲ ሰለስተ ርብዒ ግን ኣይከይድን። ስለዚ እንታይ የርእየካ ኣብዚ ሕጂ እዋን እቲ ናይ ምብጽጻሕ፣ ብፍላይ ኣብዚ፣ ኒው ጀነሬሽን ዝበሃል ሓድሽ ወለዶ እቲ እንዳጎደለ ይኸይድ ከም ዘሎ ይርዳእካ እዩ። ስለዚ ብኸምዚ ክገልጾ። ኣነ ኸ እንታይ እየ ዝብል፣ እቲ ቀንዲ ጠንቂ ኣለዎ እንዲ ሕጂ እቲ ምብጽጻሕ ኣሎ ማለት እዩ። ትባጻጻሕ ኢኻ ኮሎም ዋላ። ግን እቲ ቀንዲ ጠንቂ እንታይ ይኸውን እስከ ሕጂ? ቀደም ግርህና ነይሩ እዩ፣ ናይቲ ህዝብታት፣ ናይቲ ባህሊ ግርህና ነይሩ ንባዕሉ። ንኣብነት፣ ካብ ዓዲ ናብ ዓዲ ንግደት ክትበጽሕ እንድሕር ኮንካ፣ ናብ ዝኾነ ክትበጽሕ ተኾንካ፣ ወይ ሕምባሻ፣ ኣዴታት ሕምባሻ ሒዘን ይኸዳ፣ ሃንዛ ሒዘን ይኸዳ። በዓለን ዝሰርሕኦ ከምዚ ዝበልናዮ፣ ካብቲ እትዋቶም ዝረኸብዎ ድዩ፣ ካብ ካልእ ካልእ ማለት፣ ብቕልል ዝበለ መንገዲ፣ ባዕልኻ ብትሰርሖ መንገድታት ማለት እዩ። ክሳብ ናብ መርዓቲ ክበጽሓ እንድሕር ደልየን ብባህጊ ገለመለ ስፈ ዲኻ፣ ዋላ ጊባቦ ከይተረፈ፣ ገለ ከይተረፈ ብባህግስ ሒዝካ ትበጽሕ ኢኻ። ብባህጊ ማለት እዩ። ብግድነት ኣይኮነን። ሕጂ ግን ንግደት እንድሕር ሃልያ ናብ ሓንቲ ገዛ ኣረቂ ሒዝካ ትኸይድ፣ ሽኮር ገለ ሒዝካ ትኸይድ። ከምዚ ምሽ ኣሎ። ሕጂ ኣረቂ ሲ ብዓይኒ እቲ ዋጋ ክትሪኦ እንድሕር ኮንካ፣ ብዓይኒ እዚ ሕጂ ዘሎ ዕዳጋ ተኾይኑ ክብር ዝበለ እዩ ማለት እዩ። ወይ ሓደ ዓርክኻ ድዩ ወይ ሓደ ፈላጢኻ ድዩ ኣረቂ ሒዝልካ ተመጺኡ ንገዛኻ፣ ጥምቀት ዲኻ ጌርካ፣ ንግደት ዲኻ ጌርካ ብዘየገድስ ክትመልሳ ክትክእል ኣለካ። ሕጂ ብዓይኒ ከምዚ ዋላ እቲ ሰብ ናብ ስክፍታ ከይድ ሽዑ ይስከፍ እቲ ሰብ። ኣነ ኣረቂ እንድሕር ክሕዝ ዘይክእል እንድሕር ኮይነ ዓቕሚ ዘይብለይ ከይበጻሕኩ ስቕ እብል ማለት እዩ። እምበር ቀደምሲ ዋላ ሓንቲ ሰብኡት ይኹኑ ኣዞም ዓበይቲ ቦታትና ገለመለ ናብ ንግደት ድዩ ስእለት ገለ ተኾይና ዝኾነ ነገር ኣይትሕዝን ኢኻ። በትርኻ ሒዝካ ነጸላኻ ሒዝካ ትኸይድ፣ ስዋኻ ጸበልካ ጥዒምካ ትኸይድ ማለት እዩ። ሕጂ ቁሩብ እዚ ናይ ከምዚ ስክፍታታት እዚ ሕጂ ዝመጽእ ዘሎ እዚ ቁሩብ ናይ ክስታይ ኣነ፣ ጠንቂ ዘለዎ ኮይኑ ይስምዓኒ ማለት እዩ። ኣነ ብክልተ ኣገባብ ክምልሶ ምደለኹ። ኣሎ ግን ከኣ የለን። ንክልቲኤን ሓኒቕወን ዘሎ ኸኣ እቲ ኢኮኖሚ ማለት እዩ። ሕጂ፣ እቲ ሰብቲ ናይ ምብጽጻሕ ባህሊ ኣይተወርሰን ክንብል ኣይንኽእልን ኢና። ምኽንያቱ፣ ትፈልጦ ሕሙም ትበጽሕ ኢኻ፣ ደሎ ጥምቀት ትበጽሕ ኢኻ፣ ኣብ ንግደታት ንከያየድ ኢና ገለመለ። ግን ብሰንኪ እቲ ዘሎ ኢኮኖሚ፣ እንካ ሕጽረት ግዜ፣ ቁጠባን ሕጽረት ግዜን የለን ክንብሎ ኸኣ ይቐለና ማለት እዩ። ምኽንያቱ፣ ኣነ ሙሉእ መዓልቲ ኣብ ስራሕ እውዕል፣ ነቲ ዘሎ እቲ ናይ ንግደት መዓልታት ነጻ ግዜ ኣይኮነን ኣብዚ ሕጂ ዘለናዮ ግዜ። ስለዚ ኣነ ብስራሕ ክውዕል እየ፣ ካብ ስራሕ ኣትየ ነን ተመሊሰ ሽዑ ከይደ፣ ቦታታት ክበጽሕ ዘሎ ተኽእሎ እንዳጸበበ ይመጽእ ማለት እዩ። ካልኣይ፣ እታ የለን ተብለኒ ኸኣ ብመንጽር ትውፊት እያ። ከምዛ ክብላ ጸንሐ፣ ኣነ ንሓወይ ክርኢ ደልየ ትውፊት ሃልዩኒ፣ ጥራሕ ኢደይ ድዩ ከመይ ኣለኻ፣ ደሓን ዲኻ፣ እንታይ ኣሎ ዝጎደለካ ክብሎ ኣይኮንኩን ዝኸይድ። ምናልባት ኣብ ዝሓለፈ ዓመት ሽኮር ሒዝለይ መጺኡ ተነይሩ፣ እታ ሽኮር ከብጻሕሉ ክኸይድ ንሳታ ኣተሓሳስባ፣ ትዕብልል ዘላ ኮይኑ ይስማዕኒ። ዝያዳ እቲ፣ ከምዚ፣ እምነበረድ ዓይነት፣ ኣተሓሳስባ ዝነበረ ናይ ኣቦታት ናይ ምብጽጻሕ፣ ናይ ምብህሃል፣ ናይ ምርእኣይ፣ ናይ ምፍላጥ እዩ ነይሩ እቲ ምብጻሕ ቀደም። ሕጂ ግን ከምኡ ይኾነን ዘሎ። ናይ ምምልላስ እዩ። ነገራትና፣ ጽልዋታትና ገለ ናይ ምምልላስ እዩ ተቐይሩ ዘሎ። ኣብ ገሊኡ ኤክስተን፣ ንኸይትኸይድ ትመርጸሉ እዋን ኣሎ። ኣብጺሕለይ ንኽመልሰሉ ስለምንታይ ይኸይድ ይኸውን ማለት እዩ። እታ ሳልሰይቲ፣ ኪንዮቲ ባህላዊ ዘሎ ነገራት፣ ኣነ ግድን ኣብ ንግደቱ ክኸዶ፣ ወይ ኣብ ጥምቀቱ ክኸዶ ኣይጠዓመንን ክኸውን ይኽእል እዩ። ክንዲ ምንታይ ኣብ ህይወቱ ነገራት ኣለዉ ንኽፈልጥ ግን ሓንቲ መዓልቲ ይስእን ማለት ኣይኮነን። ኣብቲ ውዳበ ግዜና እውን፣ ንፉዓት ኣይኮንናን። ሕጂ እዚኦም፣ ብዙሕ ነገር ይጸልወና እዩ፣ ግሎባላይዜሽን ይጸልወና እዩ። ንባዕሉ፣ እቲ ንሕና ንሪኦ፣ ንኾኖ፣ ንደልዮ ነገራት ይጸልወና እዩ። ኣነ ናብ ሓፍተይ ድየ ናብ ሓትነይ ከይደ ክሓታስ ኮፍ ኢለ ቴሌቪዥን ክርኢ ዝቐለለይ ግዜ ኢና በጺሕና ዘለና፣ ሆነስትሊ ማለት እዩ። ስለዚ፣ እቲ ባህላዊ ደረጃና ኣሎ ከም ዘለዎ። እቲ ትውፊት ናቱ፣ እቲ ርቀት ናቱ፣ እቲ ንዕኡ ከርዕመና ዝኽእል ግዜን ቁጠባን ግን የብልናን። ነቲ ቁጠባኻ ሸለል ንብሎ የለናን። ግድነት እሱ ኣረቂ ሒዙ ተመጺኡ፣ ኣነ ፍታ ኔክስ፣ ዋጋ እታ ኣረቂ ተዘይረኸብኩ ንዓዓ ከተርክብ ትኽእል ፓስተ ወይ ሳምቲንግ ሒዘ ክኸይድ ኣለኒ ካልእ ነገር። ስለዚ በየናይ ደረጃ፣ በየናይ ልቢ፣ በየናይ ርቀት ኢና ንበጻጻሕ ዘለና እዩ እቲ ሕቶ እምበር፣ ከም ምህላው የለን ክትብሎ፣ እዚ ሕጂ ዘሎ ጀነሬሽን ከማን ዝያዳ ይርዕሞ ኣሎ። ግን ብግጉይ መንገዲ እዩ ዝኸውን ዘሎ ዝብል ርድኢት ኣለኒ። ሕጂ ናይ እንድዒ ምስዚ ዝተኣሳሰር ኮይኑ ዝተሰማዓኒ ሲ ሓደ ኣበሃህላ ኣሎ ናይ ኣቦታት፣ ናይ እናሓጎታት ንበሎ። ሕጂ እንታይ ይብሉ? ሩባን ኩርባን ይበጻጽሑ ይብሉ። ሕጂ ሩባ ሩባ እዩ፣ ታሕቲ እዩ፣ ኩርባ ከዓ ላዕሊ እዩ። ሕጂ ኖ ኣብ ሰብ ገዲፍካሲ ዋላ እቲ ባህሪ እውን ብዓቢኡ ገለ ክትሪኦ ከለኻስ ከምኡ ኮይኑ ስማዓኒ። ኩርባ ክረምቲ ኮይኑ ዝናብ ምስ ሃረመ ሓመዱ፣ እምኑ፣ ማዕድኑ፣ ኩሉ ነገሩ ናብ ሩባ እዩ። ሓጋይ ምስ ኮነ ከዓ ሩባ ማይ ሒዙ ይኸርም፣ ቀላይ ይኸውን፣ ድጉብ ይኸውን። ካብ ሩባ ወሪዱ እንስሳ ኣብ ሩባ ማይ ክሰቲ፣ ካብ ጎቦ ወሪዱስ ኣብ ሩባ ማይ ክሰቲ ትኽእል። ኣግራብ ብሰራውሮም ድዮም ብገለ መቸም ፍልስፍና እዩ። ገለ ግን ከመይ ኢልካ ተራቆ ናቱ ስታይ ክኸውን ይኽእል እዩ። ሕጂ እቲ ምብፅፃሕ፣ ምብፃሕ እንተበልና ይሓይሽ መስለኒ ዋላ ከም ቃል። ሕጂ ዘይተርፍ ነገር እዩ ማለት ሲ ወዲ ሰብ ከምቲ ዋላ ልዋም ዓንተዎ ትብሎ ዝነበረት ወዲ ሰብ ክሳብ ዝሃለወ፣ ከም ፍቕሪ ናይ ካልእ ሰብ ዝደሊ ወገን ክሳብ ዝኾነ፣ ክብሪ ናይ ካልእ ሰብ ዝደሊ ሰብ፣ እቲ ሰብ ዘብሎ ነገራት ብዙሕ፣ ካብኡ እቲ ክብሪ፣ ፍቕሪ፣ ሓልዮት፣ ደሃይ ምግባር ገለ ናይ ሰብ ምድላይ እዩ እቲ ሰብ ዘብለካ ማለት እዩ። ሕጂ ልክዕ እዩ ምስ ግዜ ኣነ ዝቀያየር ኮይኑ እዩ ዝስማዓኒ። ሕጂ በቲ ሓደ ወገን ክትሪኦ ከለኻ ከዓ ኣብዚ ሎሚ እዋን እቲ ናይ ምብፃሕ ነገራት ከዓ ከምዚ ማራ ዝሰፍሐ ገለ ኮይኑ ከዓ ስማዓካ። ክንደይ ሰብ ኢና ብቴሌፎን ንባፃፃሕ፣ ክንደይ ሰብ ኢና ብፌስቡክ ንባፃፃሕ፣ ብመሰንጀር ንባፃፃሕ፣ ብዙሕ እዩ ማለት። እቲ ቴክኖሎጂ ከዓ ከምዚ ከነናእሶ ገለ ጥራይ ዘይኮነስ ነቲ ንኽትበፃፃሕ ዝፈጠሮ ዕድል ኣብ ገሊኡ እምበሽ እውን ኣስፊሕዎ ክኸውን ይኽእል እዩ። ዋላ ገሊአን ኣዴታት ዋላ ብቴሌፎን እውን እኮ ኣብ ገዛአን ኮይነን ዕልልልል ይብላን ዋላ ናብቲ ናብ ካልእ ሰብ ዘሎ ገዛ ገለ ክሳብ ክንዲ ወሪዱ እዩ ማለት ሲ ኣሎ እቲ። ሕጂ ልክዕ ናይ ዓቕሚ ጉዳይ ክለዓል ይኽእል እዩ። ብተፈጥሮ ከዓ ሰብ ንለውጢ ቁሉዕ እዩ። ከም ውፅኢት ከዓ እቲ ባህሊ ናቱ ከዓ ንለውጢ ቁሉዕ እዩ። ሕምባሻ ሒዝካ ድብፃሕ ተነይሩ፣ ሎሚ ሽኮር ተተወሲኹ፣ ፓስተ እንድሕር መፂኡ፣ ከም ውፅኢት ናይ ፈጠራውነቱ፣ ናይ ብልሑ፣ ናይ ገለ፣ ያው ዘይተርፍ ኮይኑ ስማዓኒ። ባህልኻ ከምዚ ከልኪልካ ዘይትኽልክሎ እዩ። ግን ኩሉ ግዜ ክንሓስቦ ዝግባአና፣ ብፍላይ ከም መንእሰያት ከም ገለ ከዓ፣ ዓቕምኻ ክትፈልጥ፣ ንፅባሕ፣ ንድሕር ፅባሕ፣ ንሰሙን ዝሓሰብካዮ ስቤዛ፣ ካብ ገዛ ክራይካ ልዒልካ ትበፅሕ እንድሕር ኮንካ፣ ማለት ሲ ካብ ብዙሕ ነገራት ካብ ጓዲልካ ክትበፅሕ ኣይግባእን። ዓቕሚ ክሳብ ዝሃለወካ ነቲ ሰብ ሒዝካ ዓቕምኻ ዝፈቐዶ ከም ዝበልናዮ ክኸውን ይኽእል። ግን እቲ ባህሊ ከዓ እንታይ እዩ ዝብል መስለኪ? ሰብሲ ካብ ፍትፍቱ ፊቱ እዩ ዝብል። ሕጂ ሕሹው ገጽ ሒዝካ፣ ዕላል ሒዝካ፣ ሰሓቕ ሒዝካ፣ ፍቕሪ ሒዝካ እንተበፂሕካዮ ነቲ ሰብሲ፣ ማለት ሲ መንእሰያት ኢና ሕጂ፣ ስለ ዘይብልና፣ ስለ ዝወሓደና፣ ስለ ኢድ ዝሓፀረና፣ ነቲ ክብፃሕ ዝግብኦ ሰብ ከይበፃሕናዮ ስቕ ክንብል ከዓ ይግባአን እዩ። ተወሳኺ እንዳተበልኩም ከለኹም ቴክኖሎጂ ጽቡቕ ወገኑ ኣለዎ ኢልካ። ንገለ ሕብረተሰባት ግን ነቲ ዝነበሮም ባህሊ ናይ ምብጻሕ እውን ዘቒቑ ዘውፅኦ ከም ድኾነ ከዓ ይሕብሩ እዮም። ሕጂ ክትክኦ ይኽእል ዶ? ናብ ከምኡ ገጽና ክንከይድ ዲና? ጽኒሕልና ሲ ናብቲ ውልቃውነት ቴክስት ጌርካ ሕማቕ ረኺብካ ገለ ዝብለሉስ ከምኡ ክትበጽሕ ሓደገኛ ዶ ኣይኮነን? እንታይ እብል ደልየ መሲልኪ? ወዲ ሰብ ኣመና ይበልሕ። ማለት ሲ ንዝመሃዞም፣ ንዘጥረዮም ነገራት ከመይ ገይሩ ይጥቀመሎም ልክዕ እዩ። ክሳብ ዘለልዮም፣ ክሳብ ዝፈልጦም ክሃስይዎ፣ ገለ ኣሉታዊ ጎንታት ክገብሩሉ ገለ መለ ይኽእሉ እዮም። ሕጂ በዚ ትብልዮ ዘለኺ ናይ ቴክኖሎጂ ኣቑሑ ወይ ናይ ቴክኖሎጂ መራኸቢታት ክንብሎም ዝግባኣና እምበሺ ነቲ ናይ ቀደም ድኻም ዘጓድሉ እኮ ክህልዉና ክእሉ እዮም። ኣብ ክንዲ ብኣካል ደይመጻኻኒ ክብለካ ክእል እዩ፣ ግን እንድሕር ንዕለት 20 ወርሒ 2 ዝኾነት ንእሽቶ ኦካዝዮን ኣላትካ ኣብ ገዛኻሲ ዓርክኻ ይኹን ቤተሰብካስ ቴክስት ጌርካ ክትሕብሮ ትኽእል ኢኻ። ኣናእስ ኣቢልካ ክትገብሮ ትኽእል ኢኻ። ንሓደ ሰብ ኣቦኡ መይትዎ ኣይንበሎ ማለት ሳ ይኹን፣ ግን ዝኾነ መቕርቡ መይትዎ ከዓሲ ብቴሌፎን ጌርካ ጽንዓት ሃብካ ክትብሎ ከኣ የብልካን። ማለት እቲ ርዝነት ናይቲ ሞት ክሳብ ክንደይ እዩ ገለገለ ከተመዛዝን ኣለካ። That's why እቲ ናይ ምሕሳብ ናይ ምምዝዛን ሓሳባት ኣሕቂቕካ ወይ ኣዳቂቕካ ናይ ምባል ነገራት ክሳብ ዝሃለወና ያው ከምኡ እዩ። ኣይተርፍን ከኣ ኮይኑ ዝስማዓኒ። ቴክኖሎጂ ሲ ሕጂ ተጸሊኡ ወይ ንገለ ህዝብታት ከምዚ ገይርዎም ኢልና ንገድፎ ኣይመስለንን። ግን እንዳጽናዕኻ ኩሉ ግዜ ሰብ ክሳብ ዝኾንካ እንዳጽናዕኻ እንዳተመራመርካ፣ እቲ ኣሉታዊ ነገሩ ካብቲ፣ እቲ እወንታዊ ነገሩስ ካብቲ ኣሉታዊ ነገሩ ከመይ ገይረ ይዓቢ ኢኻ ክትሓስብ ዘለካ ኩሉ ግዜ። ካብ ክንዲ ዝጎድኣካስ ከመይ ጌርካ ዝያዳ ትጥቀመሉ እምበር ሓቅኺ ጠዋዕዋዕ ብለካ እንድሕር ከምኡ ኮይኑ ደኣ እንታይ ጸገም ኣለዎ ቴክኖሎጂ? ንምንታይ ክዕቀብ ንደልዮ ዘለና? እንታይ ስለ ዘለዎ እዩ? እንታይ ኣገዳስነት ስለ ዘለዎ እዩ? ዝሓለፈ ክነዕልል ከለና ዓንድታት ኣለዎ ከማን ኢልካ ነርካ ጥበል። ሕጂ እንታይ እየን? ንምንታይ ኢና ንደልዮ ዘለና ዘገድሰና ዘሎ ኣብ ባህልና? ባህሊ ክንዕቅቦ፣ ማሲ ክንዕቅቦ ይንኽእል ኢና። ኣብ ሪያሊቲ ካልቸር ኩሉ ግዜ ተለዋዋጠ እዩ። ከምዚ ምስ ግዜስ ክለዋወጥ እዩ። ግድን፣ ኣብ ሓደ ከም ዓንዲ ከነብሎስ ኣይንኽእልን ኢና። እንታይ እዩ እቲ ጽቡቕ ነገራት ናይቲ ካልቸር ናትካ? ኩሉ ግዜ ካልቸር ሲ፣ ዝተፈላለዩ ነገራት ይሒዝ ዘሎ። ሕጂ እቲ ጽቡቕ ትብሎ ሒዝካዮ፣ ክትከይድ ከለኻ እቲ ምዕቃብ ክንዕቅቦ ክንብል ከለና ማለት እዩ። እንታይ ኮይኑ ዝስምዐኒ፣ እንድዒ እምበር ከምዚ ኣነ ኮ ናይ ዝሓለፈ ብዙሕ ኣይፈልጥን እየ። ኣብዚ ሕብረተሰብና፣ እንታይ ኣብ ምብጻሕ ማለት እዩ። እንታይ መጽዩ፣ ካብ ኣዴታትና ኣቦታትና ኣብ ቀረባ ንፈልጦም ንሕና ዘለዉ፣ ከይሓዝካ ምኻድ ከም ነውሪ ይሕሰብ። ሕጂ ክብጻሕ ዝግባኦ ሰብ ከሎ እንታይ ሒዛ ክበጽሖ ሰኣን ምባል ይተርፍ ማለት እዩ። እቶም ንኣሽቱ ወለዶታት ከኣ እንታይ ትኸውን? ብዙሓት ከኣ ነቲ ናቶም ሒዝካ ትዓቢ ማለት እዩ። እቶም ናይ ቀዳሞት ኣይንፈልጦን ኢና። ኣብዚ ሕጂ ተሪእና ግን ካብ ኣቦታትና ካብ ኣዴታትና ንወርሶ ዘለና ባህሊ እቶም ንኣሽቱ እንታይ እዩ? ከይሓዝካ ምብጻሕ ከም ነውሪ ኮይኑ ዝስምዐካ። ኣብ ሓቂ ክንዛረብ እንተኾይንና፣ ሓደ ተጸገመ ወይ ሓደ ተሸገረ ሒዝካ ክትበጽሖ ከም ሓገዝ እዩ። ምትሕግጋዝ ምትሕልላይ እዩ። ግን እቲ ኣገዳሲ ኣየናይ እዩ እንተኢልና ኸዓ ሒዝካ ክትበጽሕ ከለኻ ዝበለጸ ይኸውን። ከይሓዝካ ክትከይድ ከለኻ ግን ከዓ ሜስካ ዝበለጸ። ምኽንያቱ ነቲ ሰብሲ እንታይ ዝደልዮ ሞራል፣ ከም ፍቕሪ፣ ምኽሪ ክትቦ ከለኻ ሲ ሰብ ኣለኒ ኢሉ ስለ ዝሓስብ ከምዚ ሞራል ይኾኖ ማለት እዩ። ምስ ቴክኖሎጂ ክነተኣሳስሮ ተኾይንና ኩሉ ግዜ ቴክኖሎጂ እንታይ እዩ? ነገራት የፍኩሰልና እዩ። ብግቡእ እንተተጠቒምናሉ እዩ ግን። ሕጂ፣ ኣብ ሓድሽ ዓመት ሲ ኩላትና ከም ንፈልጦ ኣብዚ ግዜ እዚ ኩሉ ሰብ ክንደይ ቴክስት መውፅእ ኣብ መዓልቲ። ድሮ ሓድሽ ዓመት ሲ ኣዝዩ ብዙሕ ቴክስት መፀና ካብ ዝተፈላለዩ ፈተውትና፣ ባሮንት ዘሎ፣ ጋሽ ባርካ ዘሎ፣ ኣስመራ ዘሎ ገለ ኢንተርነት ኣቲና ድማ ኣብ ዝተፈላለዩ ክፍሊ ዓለማት ዘለዉ ንረኽቦ ማለት እዩ። ሕጂ እዚ ቴክኖሎጂ እዚ ንዓና ሰብ ከም ዘለና፣ ድኾነ ተሸጊርና ክሕግዙና ዝኽእሉ ሰባት ከም ዘለውና፣ ዝዝክረና ሰብ ከም ዘለና፣ ምሽ ክቡራት ምዃንና ሲ ይርድአና ማለት እዩ። እንተ ደኣ ብግቡእ ዘይተጠቒምናሉ ከዓ ይሃስየና። ሕጂ ብግቡእ ዘይምጥቃም እንታይ ኣሎ? ግዜ ኮለካ ናብ ሓውኻ ክትበጽሕ ትኽእል ኮለኻ ኣብ ዝጠቅምን ዘይጠቅምን ኣብ ቴሌቪዥን ኣብ ገለ ኣብ ገለ ዝተፈላለየ ነገራት ተጥፍኦ ተለኻ ድማ እንታይ ክኾን ኣሎ? ይሃስየካ ኣሎ ማለት እዩ። ሕጂ እንታይ እዩ? እዚ ዘሎ መንእሰይ ኣመዛዚኑ ክኸይድ ከም ዘለዎ ነቲ ቴክኖሎጂስ ብምንታይ ክጥቀመሉ ከም ዘለዎ ቀዳማይ ነቲ ኣፋሂሱና ቴክኖሎጂ ኣፋሂሱና ዘሎ ብግቡእ እንተተጠቒምናሉ እቲ ባህልና ክቅጽል እዩ። ኣብ ሓቂ ተመጺና ድኾነ፣ ሰብ፣ ሓደ መሓዛና ይኹን ወላ ቤተሰብና ተሸጊሩ ክበሃል ከሎሲ፣ እንታይ ይስምዐና? ከምዚ ምሽ ዘይበጻሕኮ ዝብል ሕልና እውን ሲ ይኸሰና እዩ ብሓንጎልና። እታ ንምንታይ እዩ ምዕቃብ ዘድልየና እንዳ፣ መንነት እዩ። እቲ ጉዳይ ሲ ሕቶ መንነት እዩ። ሕጂ ከዓ ዓለም ናበይ ገጻ እያ ትኸይድ ደላ? ዋላ ኣብቲ ኢንተርነት ንበሎ፣ ዋላ ኣብ ቴሌቪዥን ንበሎ ገለ ናይ መንነት ክርፍስ እዩ ዘሎ። ብልክዕ ክንመጽእ ተኾይና ሲ ኣብኡ ዘሎ እቲ ኣይኮኒክ ዝበሃል መደባት ወይ ከዓ ኣዝዮም ኣገደስቲ መደባት ዝስርሑ፣ ኣዝዮም ንሰብ ጸለውቲ ዝኾኑ ዘለዉ ነገራት፣ ብደረጃ መንነት፣ ብደረጃ ቋንቋ፣ ተታሒዞም እዮም፣ ዝስርሑ። ኣዝዩ ብዙሕ ነገር ተሓሲቡሎም ከማን። ብደረጃ እቲ ጋቨርንመንት ከይተረፈ፣ እቲ መንግስቲ ከይተረፈ ሓሲቡ ኣርቂቑ ገለ ዝስርሑ ነገራት እዮም። ቀለልቲ ነገራት ኣይኮኑን። ስለዚ፣ እቲ መንእሰይ ናህና፣ ንብሎ ዘለና። እቲ ጽባሕ መተኣሳሰሪ ገመድ ነቲ ናይ ጽባሕ ወለዶ እንኮላይ እንዲና ንዛረብ ዘለና። ኣነ ካብ ሓትነይ ክኸስቦ ዘለኒ ኦር ካብ እሞይ ክኸስቦ ዘለኒ ብዙሕ ነገራት ኣሎ። ከይደ ምስኣ ክዕልል ክዛረብ ከለኹ ጥራይ ግደፎ እቲ ሒዝና ንበጽሖ፣ ኣብዚኣ ሕጂ ከስምረላ ደልየ ዘለኹ ማለት እዩ። ንዕኡ፣ ኣነ ሕጂ እቲ ናይ ቴክኖሎጂ ዘሎ ጽቡቕ ነገር ንጽቡቕ ዘዛርብ ምኽንያት የብልካን። ብዙሕ ጽቡቕ ነገራት ኣሎ። ኣብኡ ኣቲና ኣይንዛረብን ኢና። ክንዲ ምንታይ ኣብቲ ኔጋቲቭ ዝኾነ ወይ ከዓ ሕማቕ ዝኾነ ነገር ይጸልወና ኣሎ። ግን ካብ ምስኣ ምዝራብ ኣነ ኮፍ ኢለ ቴሌቪዥን ክርኢ ዝያዳ ናብኡ ህሙልነት እንተ ደኣ ኣሕዲርለይ ኣሎ ኮይኑ እሞ ከዓ ብካልቸር ንበል በቲ ናይ ምብህሃል ናይ ቋንቋ መድረኻት ብኹሉ ተጸላዋይ እንተ ደኣ ዝኸውን ኮይነ ኣነ ናብ ጥቕሚ ዘይምህላው እየ ዝወርድ ዘለኹ ማለት እዩ። እቲ መንእሰይሲ ናብ ጥቕሚ ዘይምህላው እዩ ዝወርድ ዘሎ። እንታይ ክንዕቅብ ከኣምር ኣለና ማለት እዩ። ክንዕቅቦ ስለ ዘለና ግድነት ማለት እዩ። ንምንታይ እንተ ደኣ ኢልና ንሕና ኣብ ኤርትራ ከም ህዝቢ ማለት እዩ ብስድራ ቤታዊ መንገዲ ኢና ንኸይድ ማለት እዩ። ማሲ እዚ ምብጽጻሕ፣ እዚ ምብጻሕ ገለገለ ንብሎ ዘለና ኩሉ ግዜ ካብ ስድራ ቤትካ እዩ ዝብገስ። ዋላ ሓንቲ ስድራ ይኹን ኣብ ገዛ ኸኣ ኣነ ብእንዳ ኣቦይ ብእንዳ ኣደይ ዋላ ይጸዋዕ ብዓደይ ብሃገረይ ግን ሓንቲ ስድራ እዩ ማለት ሲ ዝኾነ ሰብ እዩ ዝፋለጥ ኣብዚ ዓድና ማለት እዩ። ኣብዘን ምዕራብ ሃገራት ገለ እንድሕር በቲ ንሰምዖ በቲ ዝዕልሉኻ ገለ እንተ ደኣ ኮይኑ ዘይፋለጡ ፋሚሊ ከለዉ ይሕዋት ከለዉ ንሳቶም ስድራ ቤት ከለዉ ዘይፋለጡ ኣለዉ። ምኽንያቱ ዕድሚኡ እኽሊ ምስ ከለት ኣብ ካልእ ዓዲ በቲ ሕዝ ገዝኡ ገለ ምስ ሓዘ በቲ ኸውን በቲ ኸውን ኣይባጻጻሕን እዩ። ኣብ ሓንቲ ዓዲ ከሎ ከማን ኣይፋለጥን እዩ ማለት እዩ። ምሽ ከምዚ ናህና ንግደት ጥምቀት ገለ መለ ተባሂልና ንባጻጽሖ ዘለና ማለት እዩ። ሕጂ እቲ ሕማቕ ነገሩ ናቱ እቲ ክኸውን ዘይብሉ ብግርህና ክኸውን ኣሎ። ከምቲ ናይ ኣቦታትና ንብሎ ዘለና ኢና ክንዕቅቦ ዘለና እምበር እዚ ክንዕቅቦ ኣለና። እቲ ካልእ ሕማቕ ነገር ናቱ ግን ቆጢብና ኣመዓራሪና እዚ ንብሎ ዘለና እዚ ከምዚ ኣረቂ ዶ ሽንጣር ዶ ገለገለ ንብሎ ዘለና እዚ ከም ዝበለቶ ልዋም ንዝተጸገመ ሰብ ሒዝካሉ ክትከይድ ጽቡቕ እዩ ማለት እዩ። ኣብዚ ግን እንታይ ተለሚዱ ዘሎ ንተጸገመ ሰብ ገለ መለ ዘይኮነሲ ግድነት ዝኾነ ሰብ ናብ ዝተጸገመ ይኹን ናብ ዘይተጸገመ ብዘየገድስ ትሕዝቶ ሒዝካ ክትከይድ ኣለካ ይብል ማለት እዩ። እቲ ከምዚ ኩላህና ኣጥሪናዮ ዘለና ባህሊ ማለት እዩ። ሕጂ እዚኣ ኩላህና ገዲፍና ከምቲ ብግርህና ንዝተጸገመ ሰብ ሒዝካ ትወጽሖ ተለካ ማለት እዩ። ተዘይበልካ ኸኣ ከምታ ጠዊል ዝበላ ኸኣ ግንባር እዩ ዘድልዮ ንሰብ፣ ፊቱ ገጽካ እዩ ዘድልዮ። ገጽካ ሒዝካሉ ትኸይድ፣ ፍቕሪ ሒዝካሉ ትኸይድ ማለት እዩ። ሕጂ እንታይ እቲ ረብሓታት ናይ ምብጽጻሕ፣ ከምዚ ዝበሃል ዘሎ ሓደ፣ ስድራ ቤት ተጥሪ ኢኻ፣ ምድንፋዕ እቲ ሕውነታዊ፣ እቲ ሰንሰለታዊ ዝኾነ እቲ ኣብ መንጎኻ ዝፈጥረልካ ናይ ጥምረት፣ ናይ ስኒት ማለት እዩ። ሓደ ንሱ፣ ካልእ እውን እቲ ብዓብዩ ከምዚ ንብሎ ዘለና ኸኣ እቲ ባህልኻ ይዕቅብ ማለት እዩ። ዓቂብካ ኸኣ ናብቲ ዝመጽእ ዘሎ ወለዶ ወይ ድማ ናብቲ ኔክስት ጀነሬሽን ከኣ ተመሓላልፎ ማለት እዩ። ስለዚ እቲ ቀንዲ ረብሓታት ናይ ምብጽጻሕ ማለት እዩ። ስለዚ ብቐሊል ዝረኣሲ ኣይኮነን። ሕጂ ኣነ ኩሉ ግዜ ከምታ ቀዲማ ክትበሃል ዝጸንሐታ ናይ ትሕዝቶታት ሒዝካ ምብጽጻሕ። ሰብሲ ግድን ድዩ ትሕዝቶኻ ዝደሊ? ግድን ዲኻ ንሓደ ብጻይካ ክትበጽሕ ከለኻ ጥምቀት ይኹን፣ ንግደት ይኹን ካልእ ይኹንሲ፣ ኪሎ ረቂ፣ ኪሎ ሽጉርቲ፣ ኪሎ ቅንፍር፣ ኪሎ ጅንጅብል ድኻ ሒዝካ ክትከይድ ዘለካ? ዋ፣ ከመይ ሕጂ እታ ኣነሲ እታ ናይ ምትሕግጋዝ ባህልና ናብ ናይ ምፍትታው ባህሊ እያ ትኸይድ ደላ ክብል እዩ ድቐለኒ ኣብዚ ሕጂ ሰዓት ክሪኦ ከለኹ ማለት እዩ። ቅድም ዝተጸገመ ሰብ ተሎ ውራዩ ከይተረፈ ባዕላ ዓዲ ትገብረሉ እያ። ኦር እቲ ዝፈልጦ ሰብ ይገብረሉ እዩ። ሓሙሽተ ጣይታ ሒዘን መጽኤን፣ ገሊኤን ሕሩጭ ሒዘን ገለ እቲ ውራይሲ እቲ ሰብ ባዕሉ የሕልፎ። ከምኡ ዓይነት ምትሕግጋዝ ነይሩና። ሕጂ ካብ ነቲ ዘይብሉ ዝኸዶ ሰብ ነቲ ዘለዎ ንኽፍቶ ዝኸዶ ሰብ ይበዝሕ፣ ስታስቲካሊ ክትሪኦ ከለኻ ማለት እዩ። ሕጂ ፎር ፈንተዚ ኢና ንገብሮ፣ ከምዚ ንፈንጠዝያ ኢና ንገብሮ እምበር ናይ ብሓቂ እቲ ሶል ሒዝና እቲ ክሕገዝ ዘለዎ ሰብ ንምሕጋዝ ኣይኮናን ንኸዶ። እቲ ዝተጸገመ ሰብ ተሓኒቑ ድዩ፣ እንዳ ሸይጣን ኣትዩ ድዩ፣ ጥምቀት ድዩ መርዓ ይገብር። ኣብታ መርዓ ዝመጻ ኣረቂ ክንዲ ምንታይ እየን ኣብቲ ናቱ ህይወት ስቴብላይዝ ንምግባር ንምምዕራይ ክሕግዝኦ ዝኽእላ እንተኢልና ወላ ሓንቲ። ብዓይኒ ኢኮኖሚ ክንሪኦ ከለና እውን ናይ ብሓቂ ተርም ናይ ምትሕግጋዝ እውን ኣለዎ ንኽንብሎ ኣብዚ ሕጂ ሰዓት ሲ ኣዝዩ ከቢድ። ቅድም ግን ደድስቲ፣ ዝያዳ ጠው ኢሉ ልዕለይ ይፈልጦ ክኸውን ይኽእል እዩ። ሕሩጭ ኣምፂኤን ኣብቲ ሕሉፍ ከተንብቦ ከለኻ ድዩ፣ ዓበይቲ ክነግሩኻ ከለዋ ድዩ፣ ጋላሲ፣ ደድስቲ ሕሩጭ ገይሮም፣ እቲ ናይ ሕሩጭ ነገር ይሽፍንዎ። ሓደ ከምዚ ምሻ ኣሎ፣ ብትውፊት፣ ብባህጊ ገለ ዝግበሩ ነገራት። ሓንቲ ጓል ክትምርዖ ከላስ፣ እታ መሓዛ ድያ፣ እታ ገሊኣስ፣ ዘድልያ ነገር እንዳሰራርሓ ክስታይ ይገብራላ። ኣብዚ ሕጂ እዋን ከ ከምኡ ዲና ዘለና? ኣነ እታ ናይ ምድግጋፍ ናብ ናይ ምፍትታው ምሽ ክረኣየልካ ጥራይ እትገብሮ ነገር ትኸይድ ዘላ ኮይኑ ይስምዓኒ። ስለዚ መን እዩ ክሕገዝ ዘለዎ ብልክዕ ንመን ክወሃብ ይግብኦ ፈሊጥና እንተጌርናዮ ብልክዕ ክንዕቅቦ ንኽእል ኢና። በዚ ንኸዶ ዘለና ናይ ምዕቃብ ታሽሙ ተንደንሲ ኣይኮነን ዘሎ ወይ ከዓ ትርኢት ኣይኮነን ዘሎ ክብል ይፈቱ። ኣነ ከም ዝመስለኒስ እንታይ እስኪ ምስታ ባህሊ ምብፅፃሕሲ፣ ካልኣይቲ ባህሊ ዝተወሰኸት ኮይና ምስ ከም ካልቸር ሒዝናያ ዘለና እታ ባህሊ ሒዝካ ምኻድ እያ። ሕጂ እታ ባህሊ ምብፅፃሕ ምሽ ኣላ፣ ምብፅፃሕ ተሪኢኻሲ ምሽ፣ ፅንዓት ሃብካ ወይ እንቋዕ ሓጎሰካ ክትብል ኢኻ ትበፅሕ። ምስኣ ኻ ጠቢቃ ዘይትርድአና ክንፈልያ ዘይከኣልና፣ ክንፈልያ ዘይከኣልና ዘለና ኮይኑ ዝስምዐና ኸ እንታይ እስኪ እታ ሒዝካ ምኻድ እያ። ሕጂ ድኾነ ሰብ ተሪእና ወላ ኣብ ዘለናዮ ግዜ መሽሙ ከምዚ ኣረቂ ሒዘለይ ከይዱስ ኣነ ሽኮር ሒዘሉ ዶ ኸይድ? ሕጂ እንታይ ትኾን ኣሎ? ቀደም ምትሕግጋዝ። ሕጂ ኩሉ እቲ ካልቸር ተለዊጡ እዩ። ካብ ከም ሲምፕል ወይ ኦፍ ላይፍ ነበረሲ ሕጂ እንታይ ኮይኑ እዩ? ኮምፕሌክስ ኮይኑ እዩ። ቀደም ድኾነ ቤተሰብ፣ ውራይ ክገብሩ ከለዉ ኩሉ ካብ ግራቶም እኽሊ፣ ኣጣል ካብ ኣጣሎም ምሽ እቲ ውራዮም ብኸምኡ የሕልፍዎ ነይሮም እዮም። ሕጂ ግን ይልወጥ ኣሎ። ሓንቲ ውራይ ንኸትሕልፍሲ፣ ብዙሕ ነገር የብለካ እዩ ማለት እዩ። ድኾነ ሰብ ክዕድሞ ከለዎ ከማን እንተሪእና ኣፅብባ ቢልና ኢና ውራይ ንገብር ዘለና እናበሉሲ ይነግሩ። ምኽንያቱ ብዙሕ ሰብ ተመፂዎምሲ ኦፍ ኮርስ ብዙሕ ነገራት የውፅኡ ኢሎም ስለ ዝሓስቡ ማለት እዩ። ሕጂስ ከም ዝመስለኒ እንታይ እስኪ እቲ ባህሊ ሒዝካ ምኻድን እቲ ምብፃሕን ክንፈልዮ ቁሩብ። ሕጂ እቲ ቀንዲ ሰብ ዘድልዮ ገፅ ምርኣይ፣ እቲ ናትካ ድሌት፣ ናትካ ባህጊ ምግላፅ ካብ ኮነ እቲ ሕብረተሰብ ስታ ሒዝካ ምኻድ ክገድፋ ኣለዎ። ሕጂ፣ እቲ ንምብፅፃሕ ዝኸውን ምኽንያት ኮይኑ ዝስማዓኒ፣ ክትዝርዝሮ ትኽእል ኮይኑ ይስማዓኒ። ማለት ሲ ብዙሕ እዩ፣ ረቂቕ እዩ። ሰብ ኣብ ሓደ ውራይካ ክበፅሓካ ከሎ ከምዚ ክበሃል ዝፀንሐ፣ ስለ ዝፈትወካ ድዩ ዝበፅሓካ ደሎ? ክትሕገዝ ስለ ዝግብኣካ ድዩ ዝበፅሓካ ደሎ? ኣብቶም ንዓኻ ኢሎም ዝመፁ ሰባት ክረኽቦም ዝደለየ ነገር፣ ስለ ዘሎ ድዩ? ጓልካ ደልዩ ድዩ ገዛኻ ዝበፅሓካ ደሎ? ጓላምካ ደልዩ ድዩ ገዛኻ ዝበፅሓካ ደሎ? ማለት ሲ ረቂቕ እዩ እቲ ኣእምሮ ናይ ሰብ። ከምዚ ኣብ ሓደ ገዛ በፂሑ እኮ ብዙሓት ዘገድስዎ ነገራት ኣፅኒዑ፣ ዝኸይድ ሰብ ኣሎ። ብፍላይ በቲ ናይ ጥንታዊ ወገኑ እንተሪኢኽዮ ሕጂ በታ ቅልል ዝበለት ናይ ንግደት ኣብነት እንድሕር ደኣ ርኢና ሲ ንግደት ምስ ተገብረ ኣብ ሓደ ገዛ ኣዋልድ እንተልየንኦም እቶም ገዛ ንኣብነት ተፀባቢቐን ክቁነና ዝግብአን እንተኮይኑ ተቆኒነን፣ ሓያማት እንተኮይነን ሓያም ዝደሊ መፀን፣ ኣዋልድ እንተኮይነን ጓል ዝደሊ መፀን፣ ክልተ ወለድ እንተኮይነን ዝወለደ መፀን። ሰብኣይ ኮይንካ ክትገይሽ ከለኻ እውን ከምኡ ማለት እዩ። እወ፣ ሕጂ ኣረጋይ ማለት እዩ። እወ፣ ኣዝዩ ሰፊሕ እቲ ናቱ ኮንሰፕት ናቱ ክስታይ። ሕጂ፣ ከምዚ፣ ዋላ ኣረቂ ንብል ኣለና። ሕጂ ከይድካ ስቕ ኢልካ ኣረቂ ሒዝካ ኣብፂሕኻያ ኣይትመፅእን ኢኻ። ዋጋ ሓንቲ ረቂ ከፊልካ ከይድካስ ዋጋ ሽዱሽተ ዋጋ ሸሞንተ ረቂ ዝኸውን ሓሳብ ምኽሪ ልቢ እውን ሒዝካ ክትመፅእ ትኽእል ኢኻ፣ ካብቲ ገዛ። ሕጂ ምብፃሕ ኩሉ ግዜ ከምዚ ብእንታይነት ወይ ብዕላማ ዝግበር ክሳብ ዝኾነ፣ ኩሉ ግዜ ከዓ ብዛዕባ እቲ ብቐጥታ ንገብሮ ወፃኢታት ገለ ክንዛረብ ንኽእል ኢና። ግን እቶም ብተዘዋዋሪ መንገዲ ወይ ነንብቦም ኣይነንብቦም ኣብቲ ህይወትና ኣገዳሲ ዝኾኑ ነገራት፣ ንረኽበሉ፣ ንኸስበሉ፣ ዕርቂ ዲኻ ትረክብ ኣብኡ፣ ፈጠራ ዲኻ ትረክብ ኣብኡ፣ ሕጂ ናብ ሰብ ናብ ገለ ንብል ኣለና እምበር ናብ እንዳ ስዋ እኮ ትበፅሕ ኢኻ። ናብ እንዳ ስዋስ ትበፅሕ። ኣብኡ፣ ምስ ሰተዩ መዓት ከም ዝወዲ ሃለቃ ክብሎ ዝፀንሐ ናይ ቀደም ዛንታታት፣ ናይ ቀደም ወግዕታት፣ ናይ ቀደም ልምድታት፣ ዘምጽኡ፣ ኣብ ዝኾነ፣ ደሓን ዝኾነ ኩነታት ኮይኑ ሰብ ዘይዛረቦ፣ ዝዛረቦ ሓሳባት ዘምጽኡ ብዙሓት ሰባት ትረክብ ኢኻ። ሕጂ ምብጽጻሕ ኣነስ እንታይ ክብለኪ ድኽእል? ዋላ ኣረቂ ሒዝካ እውን ክብጻሕ እንድሕር ደኣ ኮይኑ ክንበጽሕ ኣለና እየ ድብል። ክንበጽሕ ኣለና። ከምዚ ምብጻሕሲ፣ ግድን እዩ ክህሉ ዘለዎ። ሰብሲ ዓቕሙ ገይሩ ክበጽሕ ጽቡቕ ኢልና ኢና፣ ግን፣ ሓደ ሓደ ግዜ ኸኣ ተወፊኻ ክትበጽሖ ዝግባኣካ ገዛ፣ ተወፊኻ ክትበጽሖ ዝግባኣካ ስድራ፣ ከምኡ ትካል እንተልዩ፣ ሓደ ናይ ታሪኽ ቦታ እንተልዩ፣ እቲ ምብጻሕ ኸኣ ብዙሕ እንዲ ዓይነቱ፣ ማለት ናበይ በይ ኢኻ ትበጽሕ። ኣብ ክንዲ ኩሉ ግዜ ንባጽዕ ክትዘናጋዕ ኢልካ ትበጽሕሲ፣ ገንዘብካ ጥርንፍ ኣቢልካ ንምንታይ ኢኻ ናቕፋ ደይ ትበጽሕ? ሓጎጽጎጽ ሃልዎ፣ ሕማቕ መንገዲ ሃልዎ፣ ካልእ ማልእ ሃልዎሲ፣ ሕጂ፣ ክሳብ ዓብይ፣ ክሳብ ብሃገር ደረጃ፣ ክሳብ ናይ ቱሪዝም ዝኾኑ ቦታታት ክትበጽሖም ከለኻ፣ ገለ ሕጂ፣ ከምኡ ኮይኑ ይስምዓኒ። ምብጻሕሲ ንኹሉ ግዜ ክህሉ ዘለዎ፣ ሓንሳእ ተወጺዕኻ፣ ሓንሳእ ተጠቒምካ፣ እሲ ከም ባህሊ መንእሰያት ኮይንካ ክትዕቅቦ ዘለካ ኮይኑ ይስምዓኒ ማለት እየ። እሞ፣ ናይ ሎም መዓልቲ ዝነበረት ልዝብና፣ ባህሊ ምብጻሕን ምትሕግጋዝን እዩ ነይሩ። ንምንታይ ኢና ንበጽሕ? ንመን ኢና ንበጽሕ? ንምንታይ ኣገዳሲ? መንእሰያት ከንበጽሕ ኣለና ዶ? እንታይ ምትዕራይ ክንገብር ኣለና ኢና ብሓፈሻ ክንላዘብ ጸኒሕና። እቲ ባህሊ ምብጻሕ፣ ምኻድ፣ ደሃይ ምሕታት፣ ፍቕርኻ ምርኣይ፣ ገጸ በረከትካ ሒዝካ ምኻድ ቀንዲ፣ እቲ ናቱ ትሕዝቶ ኸኣ ደሃይ ምግባር ካብኡ ዝመጸ እዩ። ኣብ ክራማት ህዝብታት ተፈላለዮም ይጸንሑ እሞ፣ ደሓር ኣለዉ ዶ? ከመይ ኣለዉ? ሓሊፎሞ ዶ? ገለ ኢልካ ደሃይ ካብ ምሕታት ዝብገስ ባህላዊ ድሕረ ባይታ ከም ዘለዎ ኣብ ባህልና ኸኣ ዝያዳ እቲ ማሕበረሰብ ክራኸብ፣ ሓበሬታ ክለዋወጥ፣ ድሌታቱ ክነጋገር፣ ሞራል፣ ክወሃሃብ፣ ዘኽእል ሓደ ናይ ማሕበር፣ ኔትወርክ ዶ ክንብሎ ንኽእል፣ ናይ ሕብረተሰብ ኣሳሪ፣ መርበብ እዩ። ስለዚ ካብዚ መርበብ እዚ ምውጻእ ኸኣ ነቲ ሕብረተሰብ ምፍንጣስ ስለ ዝኾነ ክዕቀብ ኣለዎ። ግን መንእሰያት ከኣ ከመይ ጌርና ካብ ዝደለናዮ ደረጃ ናብቲ ካልእ፣ ወለዶ ከነመሓላልፎ ንኽእል ከኣ፣ ከምቲ ዝተባህለ ባህሊ ክቕየር ግድን እዩ። ንሕና እውን ናትና፣ ነምጽእ ኢና። ምስ ታሪኽ ዝመጸ ሓደሽቲ ባህልታት ኣሎ። ንስድራ ስውኣት ኬድካ ምብጻሕ፣ ገለስ ኣብ ባህልና ኣይነበረን። ታሪኽ ደምጽኦ ባህሊ እዩ። ሕጂ፣ ምስ የዕሩኽ መሓዙት እንዳወሰኽካ ምስ ከድካ ኸኣ እቲ ባህሊ፣ ናይ ምብጻሕ ዝነበረ ዓንኬልካ ይውስኽ እዩ። ምስ ግዜናን፣ ስራሕናን ትምህርትናን ከመይ ጌርና ነወሃህዶ ግን፣ ንዓና ይምልከት ማለት እዩ። ግዜና ወዲብና፣ ነቲ ክብጻሕ ዝግብኦ ኣካል ናይ ሕብረተሰብ ክንበጽሕ ሞራልና ክንህብ ዝያዳ ኣገዳሲ ኮይኑ፣ ትሕዝቶ ግን ምስ ዝህልወካ፣ ምስ ዘገድስ ጥራይ ክኸውን እምበር፣ እቲ ዝያዳ ዘገድስ ናይ ምብጻሕሲ ኬድካ ሞራል፣ ምትሕልላፍን፣ ሼር ምግባርን እዩ እሞ፣ መንእሰያት ከኣ ነቲ ጥቕሚ ናይ ቴክኖሎጂ እውን ኣብዚ ክጥቀሙሉ ከም ዝኽእሉ ኢና ክንላዘብ ጸኒሕና። ጥዑም ቡን ኣስቲኽና የቐንየልና። ነዚ ልዝብና ከተካይዱ፣ ግዜኹም ወፊኹም ናባና ምብጻሕኩም ከኣ ዝያዳ ነመስግን ንሕና። ዘለናዮ ቦታ ሆቴል ኣምባሳደር እዩ። ነዚ ስራሕ እዚ ክንሰርሕ ስለ ዝተሓባበሩና ብጣዕሚ ነመስግን። ልዝብና ወዲእና ኣለና። የቐንየልና።